አርዕስተ ዜና መርሃ ግብሪ መዛዘሚ ጉባኤ ሀገራዊ ዘተ ኢትዮጵያ ኣብ ዓለም ለኸ ማእኸል ኮንቬንሽን አዲስ ይካሄደሎ። ንልዕሊ ሓደ ወርሒ እናተሳለጠ ዝቐነየ ሃገራዊ ዘተ ሎሚ ዕለት ብዓወት ተዛዚሙ። ካብ ዜና ወፃኢ ቤት ፍርዲ ኒውዮርክ ምምሕዳር ዶናልድ ትራምፕ ካብ 75 ሃገራት ዝመፁ ዜጋታት ንዝገበርዎ እገዳ ኢሚግሬሽን ቪዛ ውድቂ ገይርዎም። سلام زخوركم تملكتنا كمي توعلوا لك ساعات شعات خوينو كم تلمود نساعات حزنام زيناتات حزه مصلخو زيناتات اندامرحكم ساخم صنح انا ابراهيم فسام فلما بحاصرت زيناتات كنجمر مرها قبري مزازم غباي هاغراو زت ايثيوبيا اب عالم لخ ماقل كونفنشن اديس تساليتوم افتي مرها قبري بريزيدنت فيدر ኢታያስ ቀስላሴ አፈ ጉባኤ ቤት ምክር ወከልት ህዝቢ ታገሰ ጫፎም አፈ ጉባኤ ቤት ምክሪ ፌዴሬሽን አገኘው ተሻገር ዋና ጸሐፊ ኢጋድ ዶክተር ወርቅነህ ገበየው ነበር ፕሬዝዳንት ኬንያ ኡሁሩ ኬንያታ ነበር ፕሬዝዳንት ናይጄሪያ ኦሉሴጉን ኦባሳንጆ ከምውን ካልኦት ላዕሎት ሓለፍቲ ስራሕ መንግስቲ ተረኺቦም ካብ 8 ሐምለ 2018 ዓመተ ምህረት ጀሚሩ እናተኻየደ ጸንሐ ጉባኤ ሃገራዊ ዘተ ኢትዮጵያ ዕውት ዝኾነ ዘተ ብምክያድ ኢትዮጵያ ሰዓረትሉ ምዃኑ ተሓቢሩ ኣብቲ መድረኽ ዘረባ ዘስምዑ ዋና ኮሚሽነር ኮሚሽን ሃገራዊ ዘተ ፕሮፌሰር መስፍን አርአያ ኣብቲ ዘተ ኩላትና ስዒርና ኢና ድሕሪ ምባል ብጠመንጃ ኣብ ዝኾነ እዋን ዝሰዓረ የለን ኩላትና ሰዓርቲ ዝኾና ብዘተ ጥራሕ ኢሎም ፕሮፌሰር መስፍን አርአያ ኣብቲ ምክክር ንቁሕ ተሳትፎ ብምግባር ኢትዮጵያ ንኽትስዕር ንዝገበሩ ተዛተይቲ ምስጋንኦም ኣቕሪቦምሎም ኣብቲ ጉባኤ ኣብ ዝነበረና ጻንሒት ንሕና ኢትዮጵያውያን ምቅራብን ምፍቃርን እንታይ ማለት ከም ዝኾነ ብተግባር ርኢና ኣለና ኢሎም ዘተ ይጅመር እምበር ኣብ ጽባሕ ኣይውዳእን ዝበሉቶም ዋና ኮሚሽነር ኣብቲ ዘተ ዝቐረቡ ምክሪ ሓሳባት ኣብ ቀጻሊ ባህሊ ዘተ በብከባቢኡ ንክምዕብል ዓብዪ ዓቕሚ ከም ዝኾነ ገሊጾም ኢትዮጵያ ኩሉ ግዜ ሰዓሪት እትኸውን ብዘተ እምበር ብብረት ከም ዘይኮነውን ኣረዲኦም በዚ መዳይ እቲ ሃገራዊ ዘተ ንኩላትና ሰዓርቲ ገይሩና እዩ ድማ ኢሎም ጉባኤ ሃገራዊ ዘተ ኢትዮጵያ ኣሳታፍን ሓቓፍን ብዝኾነ መልክዑ ምክያዱም ሓቃዊ መድረኽ መላእ ኢትዮጵያውያን ክኸውን ከም ዘኽኣሎም ምክትል ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ሂሩት ገብረስላሴ ገሊጸን መርሃ ግብሪ መዛዘሚ ጉባኤ ሃገራዊ ዘተ ኢትዮጵያ በዓለም ለኸ ማእከል ኮንቬንሽን አዲስ ተሳሊጦም ምክትል ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ሂሩት ገብረስላሴ ኣብቲ እዋን ከም ዝበልኦም ኢትዮጵያውያን ንዘመናት ዝጸንሑ ዘይምርዳእትን ብሓይሊ ንምፍታሕ ካብ ምፍታንን ምድፍፋእን ብምዝራብን ብምድምማጽን ንምፍታሕ ቆራጽ ከም ዝኾኑ ኣብቲ ጉባኤ ከም ዘርአዩ ሓቢረን እየን ኣብ መሰረታዊ ዘይምርዳእትን ኣፈላላያት ሓሳባትን ብዝርርብ ንምፍታሕ ዝተርኣየ ጻዕሪ ሓዱሽ ባህሊ ፖለቲካ ዝፈጠረ ከም ዝኾነ እውን ተዛሪበን እቲ ጉባኤ ኣሳታፍን ሓቓፍን ብዝኾነ መልክዑ ምክያዱ ሓቃዊ መድረኽ መላእ ኢትዮጵያን ክኸውን ከም ዘኽኣለ እውን ኣረዲአን እየን ሃገራዊ ዘተ ንመጻኢ ዕድል ሃገርና ወሳኒ ኣብ ዝኾኑ ጉዳያት ብነጻነት ተዘራሪብና ክብሉ ተዛተይቲ መድረኽ ሓቢሮም ኣብ ሃገራዊ ዘተ ኢትዮጵያ ዝተሳተፉ ተመኻኸርቲ ከይድቲ ዘተ ኣፈላላያት ንምጽባብን ሓበራዊ ዛንታታት ንምፍጣርን መሰረት ከም ዘነብሩን እዮም ገሊጾም ዘሎም
ሃገርና ብውሽጣዊ ጎንጽታትን ብጽልእን ብዙሕ ዋጋ ዝኸፈለትሉ ግዜ ከብቅዕ ኣለዎ ዝበሉቶም ተዛተይቲ ኣፈላልያት ዘጉልሁ ዛንታታት ብምግዳፍ ብሓባር እናዓብየላ ሃገር ንምህናጽ ኣብቲ ዘተ ዓብይ ኣስተዋጽኦ ከም ዝተገብረም ተዛሪቦም ብተወሳኺ መጻኢ ወለዶ ማእከል ዝገበረን ሃገር ብዘላቕነት ናብ መጻኢ ከሰጋግሩ ኣብ ዝኽእሉ ሓሳባትን ጉዳያትን ብሰፊሑ ከም ዝተዛተዩ ኣረድዮም ዜጋታት ብሓደ ተቐሚጦም ብምዝራብ ጸገማት ክፈትሑ ምኻሎም እቲ ከይዲ ንመናእሰይ ወለዶ ሃገሩ ከመይ ገይሩ ክሃንጽ ከም ዘለዎ ጽኑዕ መሰረት ዘንበረ እዩ ኢሎም ማድ ዜና ይቅጽል ተመልከቲ ናብ ዝርዝር ዜናታት ከሕልፈኩም ንልዕሊ ወርሒ ናተሳለጠ ዝቐነ ሃገራዊ ዘተ ሎም ዕለት ብዓወት ተዛዚሙ እቲ ዘተ ንመጻኢ ወለዶ ዝሓልፍ ጥንኩር ሓሳብ ዝተመሓላለፈሉን ኢትዮጵያ ከም ዝሰዓረትን ዝተረጋገጸሉን መድረኽ ጉባኤ ከም ዝኾነ ተሓቢሩ ዘሎ ሙሉራን ግርማይ ተወሳኺ ኣለዋ ልዕሊ ሓደ ወርሕና ተሳለጠ ጽንሐ ጉባኤ ሃገራዊ ዘተ ሎሚ ብዓወት ተዛዚሙ ኣብቲ መዛዝሙ ጉባኤ ብርክት ዝበሉ ተሳተፍትን ላዕሎት ኣመራርሓ ስራሕ መንግስትን ዝምልከቶም ኣካላት ዝተረኸቡ እንትኾን ሰዓራይነት ኢትዮጵያ ዘረጋገጸን ሓድነትና ዘጽንዐን ሓበራዊ ድሌታትና ዝተረኣየሉ ጉባኤ መንባሩ ኣብ መዛዘም መርሃ ግብሪ መደረ ዘስምዑ ፕሬዝዳንት ታዬ አጽቀሥላሴ ገሊጾም እዮም ህልውናችን የሚፈታተኑ ጉዳዮች ሲያጋጥሙ ንህልውናና ዝፈታተን ጉዳይ እንተጋጥም ሃገር ንሓለውና ዘተናግበርና ኢትዮጵያና ምጽናዕ ክንከል ይግባና ነዚ መሰረቱ ድማ ኢትዮጵያ ናይ ኩልሃና ስልጣነ ፍልጠትን ሓቅን ኣተኣሳሲራ ዝሓዘት ሃገር ብምዃና እያ ጸገም ተጋጥመና ብሓባር ጠጠው ኢልና ጽላእ ንከላኸል ህዝብታት ኢና በዓልዋና ጥንታዊ ስልጣነ ኢና ሃገር ውጽኢት ሓበራዊ ርሃጽ ማእገርን ደምን ሓይልን እያ እቶም ፕሬዝዳንት ኣመለኽቶም 130 ሚልዮን ህዝብታት ወኪሎም ን46 መዓልታት ንዝተሳተፉ ተዛተይቲ ብፍሉይ ኩነታት ኣመስኪኖም እዮም በምክንያታዊነት የተመሰረተ ግልጽነትና ተኣማኒነትን የተላበሰ ብምክንያት ዝተመስረተ ግልጽነትን ተኣማንነት ዝተላበሰ ልዕሊ ኩሉ ድማ ኣብ ምክብባርን ብኢትዮጵያዊ ለዛ እቲ ዘተ ንኽሳለጥ መንገዲ ምኽፋትኩም ብርግጽውን ዝና ተግባሪ ኣብ ሃገራዊ ዘተ ዝተሳተፍኩም ኩልኹም ነዚ ዓብይ ሓላፍነት ብምምጻኹም በዓሉ ዕድል እዩ ልብን ሓሳብን 130 ሚልዮን ህዝቢ ኮይንኩም ነዚ ቃል ኪዳን እምነት ምፍጻም ብምኻልኩም ኣዝዩ ዘምስግነኩም ተግባር እዩ እቲ ጉባኤ እንተጅመረ ብዓወት ምዝዛሙ ኣብ ውሽጢ ሕቶ ዘእትዉ ኣካላት ከም ዝነበሩ ዘልዓሉ ዋና ኮሚሽነር ፕሮፌሰር መስፍን ኣርኣያ በወገኖም ኢትዮጵያ ነዚ ሕቶ ብዓወት ምምላስ ከም ዝኽኣለት ኣብሪሆም እዮም ስናስበው አሁን ማይሙት 30 ቀን 4000 ፈለማን ትንጅምር 30 መዓልትታት 4000 ተሳተፍቲ ይጸንሑ ድዮም ዝብል ሕቶ ነይሩ ኣይስልችዎም እንዶ ኣይደኽሞም እንዶ ናብ ዓዶም ኣይምለሱን ዝብሉ ነይሮም እዮም እዋን ዘርእን ክራማትን ከም ምዃኑ መጠን ንሓረስቶት ኮነ ንኣርባሕቲ እንስሳ እዋን ስራሕ እዩ ዝብሉ እውን ነይሮም እዮም 4000 ሰባት ብዛዕባ ኢትዮጵያ ህይወቶም ገዲፎም ኣብ ዘተ ክጸንሑ ድዮም ዝብል ሕቶ ዓብይ ሕቶ እዩ ነይሩ ነዚ ኢና ስዒርና ነዚ ኢና ውጽኢታዊ ጌርናዮ ኢትዮጵያ ስዒራ እያ ተደማሚጽና ኣብ ውጽኢት ከም ንበጽሕ ዝረኣናሉ እዩ ኢትዮጵያ ኣጀንዳኦም ገይሮም ቅድሚት ብምሃብ ብፍቕርን በመከባበርን ንዝተሳተፉ ተሳተፍቲ ብምልኦም ፕሮፌሰር መስፍን ኣርኣያ ዘመስገኑ እንትኾን እዚ ተግባር ባህሊ ኮይኑ ንቕጽል ኣብ ምግባር ኩሉ ብስሒቱ ክዋጻእ ከም ዝግባእ ኣልዒሎም እዮም ይህንን 4000 ሆናችሁ 46ቱን ቀናት 4000 ኮይንኩም ን46 መዓልትታት ብሓባር ሕድሕድኩም ተፋሊጥኩም ተፋቂርኩም ልዕሊ ኩሉ ድማ ንኢትዮጵያ አጀንዳ ጌርኩም ስለዝተሳተፍኩም ብዛዕባ ሃገርኩም ንዘርኣኹምዎ ፍቕርን ክብርን
ኣብ ወፃኢ ኾነ ኣብ ውሽጢ ዓዲ ኮይንኩም ንስተሳተፍኩም ንኹልኹም እንኳዕ ነዛ መዓልቲ እዚኣ ኣብፅሕኩም። ዜና ዕዳጋ ይቕፅል። ኣብ ዓውዲ ኣቪዬሽን ጥንኩራት ሰብ ሞያ ቴክኖሎጂ ምፍራይ ይግባእ ክብል ኩባንያ ቦይንግ ኣፍሊጡ። ግሩፕ መገዲ ኣየር ኢትዮጵያ ምስ ኩባንያ ቦይንግን ዩኒቨርሲቲ ኣቪዬሽን ኢትዮጵያን ብምትሕባር ካብ ዝተፈላለዩ ክፋላት ሃገር ዝመፁ ተምሃሮ ን6 ሰሙናት ዝተዋሃቦም ስልጠና ክረምቲ ብምዛም ኣመሪቖም። እቶም ተምሃሮ ን6 ሰሙን ኣብ ዝተዋሃበ መርሃ ግብሪ ስልጠና ሳይንስ፣ ቴክኖሎጂ፣ ኢንጂነሪንግ፣ ሒሳብን ሮቦቲክስን ሰብ ሰራሕ ብልሕን ዝምልከቱ ትምህርታት ተኸታቲሎም እዮም። ማኔጂንግ ዳይሬክተር ቦይንግ ኣፍሪካ ሄኖክ ተፈራ ከም ዝገለጽዎ ናይ ጽባሕ በዓል ሞያ ኣቪዬሽንን ኢኖቬሽንን ንምፍራይ ዝተዳለወ መደብ ስልጠና መናእሰይ ኣብዚ ሕዚ እዋን ዘተባብዑ ውፅኢታት ምፍራይ ጀሚሩሎም። ፕሬዚዳንት ዩኒቨርሲቲ ኣቪዬሽን ኢትዮጵያ ዶክተር ለኣከ ታደሰ ብወገኖም ተመረቕቲ ኣብ ቀጻሊ ኣብ ዝተዋፈሩሉ ዓውዲ ዘመናዊ ቴክኖሎጂታት ብምጥቃም ንሃገሮም ብቅንዕና ከገልግሉ ጻውዒት ኣቕሪቦም። ናብ ዜና ወፃኢ እንትንሰግር ድማ ፌደራላዊ ቤት ፍርዲ ኒውዮርክ ምምሕዳር ፕሬዚዳንት ዶናልድ ትራምፕ ካብ 75 ሃገራት ዝመፁ ዜጋታት ንዝገበርዎ እገዳ ኢሚግሬሽን ቪዛ ውድቂ ገይሩሎም። ዳኛ ጄኔት ቫርጋስ ኣብ ዝሃቦ ውሳነ ሚኒስትር ጉዳያት ወፃኢ ዘሕለፎ እዚ እገዳ ብግልፂ ሕጋዊ ዘይኮነም ከምኡውን ካብ ሕጋዊ ስልጣን እቲ ሚኒስትር ወፃኢ ከም ዝኾነ ገሊፀን ዘሎ። እቲ ውሳነ ብዜግነት ምስረታ መድልዎ ስለ ዝኾነ ምስ ሕጊ ኢሚግሬሽን እቲ ሃገር ከም ዝጋጨውን እተን ዳኛ ገሊፀን። እቲ እገዳ ካብ ኣፍሪቃ፣ ላቲን ኣሜሪካ፣ ኤስያን ኣውሮፓን ዝመፁ ሓተቲ ቪዛ ዝፀለወ ኮይኑ ምምሕዳር ትራምፕ እቶም ሓተቲ ኣብ ልዕሊ መንግስቲ ናይ ምድጋፍ ጽግዕተኝነት ሓደጋ ኣለዎም ዝብል ምኽንያት ኣቕሪቡ ኢሎም። እቲ ክሲ ዘቕረቡ ውድባት ተሟገቲ መሰላት ኢሚግሬሽን በቲ ውሳነ ቤት ፍርዲ ሓጎሶም ትገልጹ፣ ሚኒስትር ጉዳያት ወፃኢ ግን ክሳብ ሕዚ ዝሃቦ ርእይቶ ከምዚ የለም ኣልጀዚራ ጸብጺቡ። ክቡራት ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም። መርሃ ግብሪ መዛዘሚ ጉባኤ ሃገራዊ ዘተ ኢትዮጵያ ኣብ ዓለም ለኸ ማእኸል ኮንቬንሽን አዲስ ተሳሊጡ። ንልዕሊ ሓደ ወርሒ እናተሳለጠ ዝቐኒ ሃገራዊ ዘተ ሎሚ ዕለት ብዓወት ተዛዚሙ። ካብ ዜና ወፃኢ ቤት ፍርዲ ኒውዮርክ ምምሕዳር ዶናልድ ትራምፕ ካብ 75 ሃገራት ዝመፁ ዜጋታት ንዝገበርዎ እገዳ ኢሚግሬሽን ቪዛ ውድቂ ገይርዎም። ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን። ሰላም